መብዛሕትኡ ሰብ ወይ ከዓ ኩሉ ሰብ ብዝበሃል መልክዑ ነናይ ባዕሉ ዝኾነ ቤተሰብ ተጽዕኖ ኣለዎ ከከም ገዝኡ ከከም ናይቶም ሰባት ጸባይን ባህርያትን ዘሎ ተጽዕኖ ይፈላለዩ እምበር ኣብ ቤተሰቡን ኣብ ገዝኡን ተጽዕኖ ሓዲእዎ ዘይዓበየ ውላድ ፍጹም የለን እቲ ተጽዕኖ ዝግበረሉን ዝካረረሉን ውላድ ከዓ ኣብዚሑ ከማረር ይስማዕ ግን ከዓ ወዮይ እምበር እቲ ተወሊዱ ተጽዕኖ ተገይሩሉ ዝዓቢ ቆልዓ ንሱ እውን ልክዕ ከም ወለዱ ዓብዩ ሓዳር ገይሩ ቆልዓ ምስ ወለደ ናይ ወለዱ ባህርያት ሒዙ ንደቁ ንምቁፅጻር ተጽዕኖ ይገብረሎም እዩ ብርግጽ እውን ብዓቐኑ ገደብ ክህሉ ኣለዎ እምበር ቁፅጽር ክህሉ ግድን እዩ ምኽንያቱ እውን ከዓ ዝኾነ ሰብ ቁፅጽር እንድሕር ዘይተገበረሉ ሕማቕ እንትሰርሕ ግደፍ ዝብሎ ሰብ እንተደኣ ዘይሓልይዎ ናብ ሕማቕ ነገር መውዳቁ ኣይተርፎን ወለዱ እንድሕር ዝቆጻጸርዎ ግና ንወለዱ ክብል ሕማቕ ነገር ካብ ምስራሕ ይቁጠብን ዕጉስን ይኸውን ኣብ ቁፅጽር እዋን ግና መብዛሕትኡ ግዜ ሓደ ኩልና ንሰማምዐሉ ሓደ ሓቂ ኣሎ እዚ ሓቂ እዚ ከዓ ኣብዝሓ ግዜ ጥብቂ ቁፅጽርን ተጽዕኖን ዝግበረለን ሰባት ደቂ ኣንስትዮ እየን ካብ ደቂ ተባዕትዮ ዝያዳ ደቂ ኣንስትዮ ቁፅጽር ይበዝሐን ምኽንያቱ እውን ከዓ ጓል ኣንስተይቲ ካብ ወዲ ተባዕታይ ንላዕሊ ኣብ ሓደጋ ናይ ምውዳቕ ዕድላ ዝለዓለ ስለ ዝኾነ እዩ እትጉድአሉ መንገዲ ብዙሕ ስለ ዝኾነ ከዓ ሓገዝን ደገፍን ኢሉ እውን ንኸይትወድቕ ቁፅጽር የድልያ ናይ ሜሮን ዝነበረ ናይ ገዛ ቁፅጽር ግና ካብ ናይ ኩሉ ሰብ ዝተፈለየ እዩ ነይሩ ብጣዕሚ ዝኸረረ ዓይነት ቁፅጽር እዩ ነይሩዋ ወለዳ ፍርሒ ስለ ዝነበሮም ድዩ ዋላ ካሊእ ዝተፈለየ ምኽንያት ነይሩዎም እንድዒ ክሳብ ምርዳእ ኣብ ልዕሊ ሜሮን ዝነበሮም ቁፅጽር ንበይኑ ዓይነት እዩ ነይሩ ቁፅጽሮም ከዓ ብጣዕሚ ዝኸረረ ካብ ምዃኑ ዝተለዓለ ሕድሕድ ምንቅስቓሳ ብዘይናቶም ኣፍልጦ ኣይትኸድን ኩሉ ዘበለ ምንቅስቓሳ ዝውስኑላ ስድራ ጥራሕ እዮም ኩሉ ኣብ ገገዝኡ ቁፅጽር ዘይብሉ ሰብ የለን እንድዩ ነፃነቱ ግን እንተወሓደ ኣብ ቤት ትምህርቲ ይረክብ እዩ ንትምህርቲ እንትኸዱ ኣብ መንገዲ ዘሕልፍዎ ግዜ ኣብ ቤት ትምህርቲ ውሽጢ ኣትዮም ምስ ማሕዙቶም ዘሕልፍዎ ግዜ ኣብ መዓልቶም እታ ዝፀበቐት ሰዓት እያ እንተን ሜሮን ግና ናይ ትምህርቲ ሰዓታን ኣብ ገዝኣ ተሕልፎ ሰዓትን ሓንቲ እያ እታ ናይ ትምህርቲ ሰዓታ እውን ተቆፃፃሪ ተመዲቡላ እያ ብሰቀቐን ትመሃር ሜሮን ምዕባይ ሓዋ ኣለዋ እዚ ምዕባይ ሓዋ ካብኣ ብ2 ዓመት ዋላ እኳ እንተዓበየ ወለዱ ዝብልዎ እናሰምዐ ብልዕሊኣ ክኾንን ክቆፃፀራን ዘይገብሮ ፃዕሪ የለን ክልቲኦም ዝመሃሩሉ ቤት ትምህርቲ ኣብ ሓደ ስለ ዝነበረ ንሱ ሒዝዋ ይኸይድ ሒዝዋ ከዓ ይምለስ ኣብ ውሽጢ ቁፅርቲ ቤት ትምህርቲ እውን ካብ ዙርያ ይጠፍእን ሰብ ናብኣ ንኽቐርብ ብፍጹም ኣይደልን ከም ገለ ኢሉ ሰብ ክቐርባ እንተይሉ ከይዱ ኣብ መንጎኦም ይኣትሞ ነቲ ሰብ ይሰዶ በዚ ምኽንያት እዚ ከዓ ሜሮን ብጣዕሚ እያ ትናደድ ንምንታይ ክንድኡ ዝኣክል ከም ዝቆፃፀርዋ ኣይትፈልጥን ንምንታይ ኢላ እውን ክትሓትት ኣይትኽእልን ዝነበራ ኣማራፂ ዝብልዋ እንዳገበረት ንዝደለይዎ እናተገዝአት መንባሪ ነይሩ ወለዳ ሓፋትም ስለ ዝነበሩ ኣብ ገዝኣ ምንም ትስእኖ ነገር ኣይነበራን ኩሉ ነገር ቀዲሙ እዩ ዝግበረላ ዝኾነ ነገር ከይሓተታት እዩ ዝቐርበላ ካብ ዝደለየቶን ካብ ዘድልያን ንላዕሊ ይግበረላ ምግቢ ከም ዝደለየቶ ኣማራፂ ትበልዕ ብሓፈሻ መነባብሮኣ ኩሉ ካብ ዓቕን ንላዕሊ እዩ ወዲ ሰብ ካብ ዝነበሮ ንላዕሊ እያ ሜሮን እትነብር ኣብ እንዳድኻ ቤተሰብ ናይ 3 ወርሒ ምግቢ ክኸውን ዝኽእል እያ ንሳ ሓንቲ መዓልቲ ኣብ ሓንቲ ክዳን ተጥፍኦ 2 ወይ 3 ክዳን ከግዝኣ ዝኽእል ብራንድ ብዝብል ሹም ሓንቲ ክዳን ጌራ ተዓርፍ ኣይ ሜሮን ብኸምዝማ ኣብ ገንዘብ ምንም ፀገም ኮነ ጭንቀት ኣይነበራን እቲ ፀገማን ጭንቀታን ሓደ ነገር ጥራሕ እዩ ነይሩ ንሱ እውን ንምንታይ ኣፅቂቖም ይከታተሉኒ ዝብል እዩ ነይሩ ምናልባት እውን ኣብ ሕማቕ ከይትወድቕ ከይትጉድኦም ደልዮም ንዓኣ ሓሲቦም እዮም ዝኾኑ ግና ንሳ ከም ኣይትሓስበን ዘጭንቃ እውን ዘይምፍላጥ እዩ ነይሩ ምኽንያቱ
انت تفلت اما وي ما تخرخرتهم وي كأ أمين لان كل نجار ما تقبلته مسولة خاك ساب زل خاك زا ناي قدن الصوم زبلو خاك تسمعن زتعزز كايو كتقبرن قدن يو مخيطو حدا مخيدي سلا زي بالكا كال أي كأ ولد خاس لزقون يو ولد دون نزي مسلوم تتقيمهم نولادهم زعنتو يقبرو لهم يوم هي ولد تتصنو كلت عينت كونين زلوا أتحدى تقام تخون اتخال أي قودا أيو تقام زخون من قدي سلسة قوات أروها كاب حماق نجر مالتهم كي تقدا أرسخا كي تبلاشو بخون كوينكا خي تترفي قبو خايو قودا أنتو خاء حدثت طبق زعنتو انتقبرو هلنو እናተነ ኸአ ይኸይድ ኔሮን ብውሕዱ ነፃነታ ዝረኸበትሉ እዋን ናይ 11 ክፍሊ ትምህርታ ምምሃር ምስ ጀመረት እዩ ኣጋጣሚ ኮይኑ ሓዋ ብክልተ ዓመት ዓብያ ስለ ዝነበረ ንሳ 11 ክፍሊ ትምህርቲ እንትትበፅሕ ንሱ ምስኣ ዝመሃሮ ዝነበረ ወዲኡ ናብ ዩኒቨርሲቲ ብምኻዱ ንእሽተን ዕረፍቲ መሳሊ ነገር ተሰምዓ ምክንያቱ ከምቲ ናይ ቀደም ሓዋ ናብ ዝንዕናይ ናብቲ እታዊ ኣይብላን በዚ ከዓ ከም ዝደልየቶን ንምዃን ሰዓታት ተመቻችወሉ ብሙሉእ ግና ውፅእ ብዝበለ ከም ድለያ ክትኸውን ኣይከኣለትን ምክንያቱ ምስኣ ከባቢ ዝነበሩ ተምሃሮ ንወለዳ መልእኽቲ እናነገሩ ስለዘቸገርዋ እዩ ኩነታትን ዝነበረቶ ተፅዕኖን ፈሪሓ ትምህርታ ጥራሕ እናተምሃረት ንድሌታ ዝተዓገሰትሉ ኣጋጣሚ ነይሩ ኣብ መንጎ ከይተቋርጾ ብምፍራሕ ዘይጀመረቶ ግን ከዓ መዓልቲ ንበይና ኮይና ትሳቀየሉ ኣውፅያ ንማንም ዘይትዛረበሉ ንበይና ኣብ ልባ ዓቑራ ዝሓዘቶ ነገር ነይሩዋ ሓዋ ምስ ከደ ብውሕዱ ነፃነታ ፅቡቕ ምስ መሰለ ንኽትጅምሮ ሓሰበት እዚ ናይ በይና ሚስጥር ዝነበረ ፍቅሪ ዝተባሃለ ነገር እዩ ነይሩ ታሽዓይ ክፍሊ እናተምሃረት እናሃለወት እያ ንሓደ ስምዖን ዝተባሃለ ወዲ ዘፍቀረቶ እቲ ፍቅሪ ኣብ በይና ጥራሕ ኣይኮነን ነይሩ ስምዖን እውን ከምኣ ካብኣ ዝበለፀ ፍቅሪ ነይሩዎ ዝገርም ነገር ክልቲኦም ምንም ከይዕለሉ እዮም ተፋቂሮም ከይተቀራረቡ እዮም ልቢ ንልቢ ተጣሚሮም ብኣፎም ዕድል ስለ ዘይረኸቡ ልቢ ንልቢ ብደንቢ ኣዕሊሎም ክልቲኦም ብማዕረ ይፋቀሩ ከይቀራረቡ ግና ንሳ ዝነበራ ናይ ገዛ ተፅዕኖ ብምርሓቅ ተኸባቢሮም ይነብሩ ናይ ሜሮን ሓዋ ካብቲ ቤት ትምህርቲ ምስ ወፀሎም ግና ከም ዝደለይዎ ክልቲኦም ክራኸቡ ጀመሩ ካብ ትምህርቲ ወፃኢ ማለት እውን ዕረፍትን ትኸውን ወይ ከዓ መምህር ኣብ ዘይብሎም ሰዓት ብሓደ ኮለል ኢሎም ብፅቡቕ እናዕለሉ ይፃወቱ ብሩሑቕ ጥራሕ ዝፋለጡ ዝነበሩ እናተቀራረቡ እናዕለሉ ፍቅሮም ትኽክል ከም ዝኾነ ይኣምኑ ቀስ ብቀስ እውን ከዓ ፍቅሮም ተግባራዊ ገይሮም ደስ ዝብል ናይ ፍቅሪ ህይወት ከሕልፉ ይጀምሩ ነቲ ናይ ሽዑ ነፃነት እናርአየት ከዓ ምስ ሓዋ ዝተመላለሰቶ ግዜ ትፀልኦ ምስ ስምዖን ፅቡቕ ግዜ እናሓለፈት ትምህርታ እናተምሃረት ትቕፅል ምስቲ ዝነበረቶ ማእሰርቲ ዝመስል ህይወት ከምኡ ዓይነት ነፃነት ምርካባ ሓጎሳ ወሰነ ይነበሩን ሜሮን ምስ ስምዖን ፍቅሪ ጀሚራ ምምሃር ካብ እትጅምር ኩሉ ነገራ እያ ተቀያይራ እንትበዝሕ ብጣዕሚ ሕጉስትን ሰሓቅ እተብዝሕን እያ ኮይና ቅድሚ ሕዚ ምንም ሰሓቅ ዘይትፈቱ ዝነበረት ሰሓቅ ጥራሕ ስርሓ ምስ ገበረት ወለዳ ንባዕሎም ተገሪሞምላ እዮም እንተንሳ ግና ዘግድሳ ዝነበረ ምስ ስምዖን ትራኸበሉ ግዜ ጥራሕ ነይሩ ምስኡ ተራኺባ እንትትፈላለ ኣብኡ እናሃለወት ምስኡ ትራኸበሉ ግዜ እያ እትናፍቆ ካብ ነብሳ ንላዕሊ ኣብ ሊፃያ ተፍቅሮ ንሱ እውን ግና ኣብ ፍቅሪ ዝሕመይ ነበረን ልክዕ ከምኣ ማዕረ ይስፈቷን ዘፍቅረን ነይሩ ክልቲኦም ብሓደን ትዘልቁ እቲ እዋን ከመይ ይፈጥኖም ከም ዝነበረ ዝተረድኦም ን12 ክፍሊ መፈተኒ ፎርም ክመልኡ እንተለዉ እዩ መቸም ጥዑም ግዜ ኣሎ እናበልካዮ እንድዩ ዝሓልፍ ሜሮንን ስምዖንን እውን እቲ ግዜ ከይተረድኦም ይኸይዱ ናይ ክልቲኦም ዓብዪ ጸሎቶም ዝነበረ ክልቲኦም ናይ ዩኒቨርሲቲ መሕለፍ ፈተና ሓሊፎም ኣብ ሓደ ዩኒቨርሲቲ ንኽበፅሖም እዩ ቀንዲ ባህጎምን ድሌቶምን ዝነበረ ስምዖን
ናይ ገዝኡ ህይወቱ ካብ ናይ ሜሮን ዳርጋ አንጻር እዩ እንተተባሃለ ምግናነ ይከውንን ስድርኡ ምንም ናይ ገንዘብ አታዊ ነበሮምን ዝመሓደርሉ ዝነበሩ እውን አብኡ ብዝረኽቦ ናይ ጡረታ ገንዘብ ጥራሕ ነይሩ ክዳን እንትኽደን ካብ ሰቡ ዝተሓተ እዩ እንትረግጽ እውን ከምኡ ምስ ሜላት ፍቅሪ ካብ ዝጅምር ግና ብዝተወሰነ መልክዑ ንወለዱ ይሰርሕ ኣለኹ እናበለ ንሳት ሕቦ ገንዘብ ይህቦም ንባዕሉ እውን ጥዑይ ክዳን ክኽደን ይጅመር በዚ ዝተለዓለ ከዓ ሜሮን ኩሉ ነገሩ እያ ክሳብ ሎሚ ንሳ እምበር ንሱ ዝገብረላ ነገር ካብ ፍቅሪ ወፃኢ ምንም ነገር የለን ወዮ ደኣ ብዙሕ ግዜ ኣብ ደገ ኣይራኸቡን እምበር ኣብ ደገ ክራኸቡ እንተደኣ ኮይኖም ንሳ እያ ትጋብዞም በዚ ከዓ ስክፍታ ዋላ እንተሃለዎ ግና ከዓ ምንም ክገብር ስለ ዘይኽእል ስቂሉ መዓልቲ ይፅበ ከይተረድኦም እቲ ግዜ እናኸደ ፈተና ዝወስድሉ ግዜ በፅሐሞ ናይ ማትሪክ ፈተና ተፈተኑ ክልቲኦም ሓሊፎም ብሓደ ክበፅሖም ጸሎት ምግባር ኣይቋረፁን ድሕሪ ሓደ ወርሒ እቲ ውፅኢት እንትመጽእ ግና ካብ ትፅቢቶምን ጸሎቶምን ወፃኢ ነይሩ እቲ ውፅኢት ንሳ ናብ ዩኒቨርሲቲ እንትትሓልፍ እንተነሱ ከዓ ወደቐ በዚ ምክንያት ከዓ ክልቲኦም ኣመና ሓዘኑ ምንም ዝግበር ነገር ስለ ዘይነበረ ከዓ ንሳ ክትዳሎ ጀመረት ንሱ ከዓ ስርሑ ምድላይ ጀመረ ትኸደሉ መዓልቲ ምስ ኣኸለ ስምዖን ከፋንዋ ከም ዝደሊ ነገራ ሜሮን እውን ከም ማንም ንላዕሊ ብምሕጓስ ሙሉእ ወፃኢታቱ ባዕላ ሸፊና ምስ ኣኸደ ኩሉ ኣብ ዶርም ዘድልያ ነገር ወዳዲኣ ከዓ ምስ ስምዖን ከደት ኣጋጣሚ ኮይኑ ምስኣ መዳቕስታ ሓንቲ ምስኣ ጓል መንደራ ዝነበረት ቆልዓ እያ ነይራ በዚ ከዓ ኣቑሑታ ሓደራ ገዲፋ ንሰለስተ መዓልቲ ምስ ስምዖን ግዜ ተሕልፍ ብሓደ ሓዲሮም ዘይፈልጡ ዝነበሩ ንመጀመርታ ግዜ ብሓደ ሓደሩ ሰለስቲኡ መዓልቲ ብተኸታታሊ ከዓ ጽቡቕ ግዜ እናሕለፉ ብሓደ እንዳሓደሩ ቀነዩ እሞ ስምዖን ናብ ዓዱ ተመለሰ ሜሮን ከዓ ትምህርታ ክትመሃር ጀመረት ድሕሪ ዝተወሰነ ግዜ ግን ብጣዕሚ መደንገፂ ነገር ተፈጠረ ሜሮን ንኽትኣምኖ ዘጽግመላ ነገር ብዓይና ረአየት ንሱን ከዓ መጀመርታ ናብ ዩኒቨርሲቲ እንትትከይድ ምስ ስምዖን ትድቅሶ ዝነበረት ብቪድዮ ተቀሪጹ ካብታ ጓል መንደራ ረአየቶ መን ከም ዝሓባ እታ ጓል መንደራ ክትነግራ ፍቃደኛ ይነበረትን እታ ጓል መንደራ ከዓ ወይ ንወለዳ ከመተር እዮም ወይ ከዓ ገንዘብ ንኽትህባ ንሜሮን ተዛረበታ ሜሮን ብጣዕሚ ብምጭናቕ እቲ ቪድዮ ንስምዖን ለኣኸትሉ ስምዖን ምስ ረአዮ እንታይ ከም ዝብል ምስ ጠፍቆ ንኽትረጋጋእ ነገራ እሞ ካብ ዘለዋ ገንዘብ ክትህባ እሞ ክተጥፍአላ ክትልምና ትጅምር ኣብዚ መንጎ ግና ካልእ ዘይተጸበየቶን ዘይሓሰበቶን ነገር ፈለጠት ንሱውን ከዓ ጥንስቲ ምዃና እዩ ነይሩ እቲ ቪድዮ መሓዝኣ ደምሲሳትላ እያ ነይራ እዚ ጥንሲ ግን ብኸመይ ክድምስሶ ትኽእል በዚ ብክልቲኡ ብዝተፈጠረ ነገር ከዓ ብጭንቀት ተዋሒጣ ትገብሮ ነገር ጠፍዓ እታ መሓዝኣ እቲ ቪድዮ ሙሉእ ብሙሉእ ተጥፍዓዮ ምንም እትፈልጦ ነገር ስለ ዘይብላ ኣመና ሰግአት መሊሳ ድማ ሕዚ ጥንስቲ እያ እንታይ ክገብር ነስ ጥንሲ እንተነጸልክዎ ሓጢኣት ዶ ይኾነኒ ዋላስ ክንጽሎ ነዚ ጥንሲ እንተውረድክዎ ሓጢኣት ዶ ይኾነኒ ዋላስ ወለደይ ምእንተ ከይቕየሙለይ ነዚ ጥንሲ ኸውርዶ በጃኹም ናይ ማኪ ሚድያ ተኸታተልቲ ሓሳብ ርእቶኹም ኣብ ናይ ኮመንት መጽሐፍ ቦታ ግደፉለይ ትብለናላ ሓሳብ ርእቶኹም ኣብ ናይ ኮመንት መጽሐፍ ቦታ ግደፉላ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ ነዚ ዛንታ እንተደኣ ፈቲኹምውን ሓሳብ ርእቶ እንተደኣ ሓሊኩምን ኣብ ናይ ኮመንት መጽሐፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም ነዚ ቻናል ሓደሽቲ እንድሕር ደኣ ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ